ምስ ኣፍቃሪተይ ክልቴና ሃንደበት ዝጀመርናዮ ሓዳር ናብራ ክፍተነና ግድን ኮነ። ኣነ ይኹን ንሳ ስራሕ ኣይነበረናን። ይኹን እምበር ብጣዕሚ ኢና ንፋቶ ነይርና። ቅድሚ ሓዳር ምጅማርና ንዝተወሰነ ዓመታት ብፍቕሪ ኢና ጸኒሕና። ካብ ቤተሰብ ዝረኸብናየን ዝተወሰና ገንዘብ ኢና እንጥቀም። ዝኾነ ስራሕ ንግዜኡ ተቖጺረ ክሰርሕ ድማ ከተኣላልሽ ጀመርኩ። ሰበይተይ እውን ኣብ ሓደ ዓብዪ ሆቴል ተቖጺራ ምስራሕ ጀመረት። ኮታስ ኣነ እውን ብስራሕ ምኽንያት እየ። ሓንቲ ሰበይቲ ዝኾነ ተልእኾ እንድሕር ደኣ ኣሳኺዐላ 100,000 ቅርሺ ከም እትህበኒ ዝነገረትኒ። ናብቲ ዝቖጸረትኒ ሆቴል ድማ እቲ እትህበኒ ስራሕ ኩነታት ክፈልጥ ኢለ ኸድኩ። ቢራ ስተ በለትኒ። ኣነ ግና ቢራ ይሰቲ ኣይነበርኩን። ስለዚ መስተ ኣይሰትን ክብል መለስኩላ። ሓዳር ከ ኣለካ ዶ በለት። ሓዳርማ ኣለኒ እዩ እንትብላ፣ እሞ ንስኻ ደኣ ኣብ ኣፍ ሞት እንዲኻ ዘለኻ በለትኒ ደጊማ። እንታይ ማለትኪ ኢለ እንትሓታ ኣቁርጽ ኣቢላ፣ ብዝኾነ ንሓደ ስራሕ እየ ደልየካ፣ እቲ ስራሕ ድማ ንበዓል ገዛይ ምክትታል እዩ በለት። ምክትታል ምስ በለትኒ ኣመና ደንገጽኩ። እንታይ ንመን እየ ክከታተሎ ክብል ሓተትክዋ። እትከታተሎማ ሰብኣየይ እዩ። ምስ መን ከም ዝራኸብ፣ ናበይ ከም ዝኸይድ፣ እንታይ ከም ዝገብርን ኢኻ ቀሪጽካ እትልእኸለይ። ሙሉእ መረዳእታ እንድሕር ሒዝካ መጺኻ ሒሳብካ ትረክብ። እንተዘይኮይኑ ንዓይ ክትሽውደኒ ወይ ድማ ብዘይፈልጦ ምኽንያት እቲ ስራሕ ክተቋርጽ እንተ ደኣ ፈቲንካ ኣብ ልዕሌኻ ስጉምቲ ክወስድ እየ። ንህይወትካ ባዕልኻ ትውስነላ ኣለኻ ማለት እዩ ክትብል መለሰትለይ። እዚ ድማ ቀብዲ እዩ። ሓዝ ኢላ ገንዘብ ትህበኒ። ዝተረፈ ስራሕ ምስ ወዳእኻ ትወስዶ ኢኻ በለት። ኣነ ግን ብርግጽ እቲ ስራሕ ከቢድ ምዃኑ ተረዲኡኒ ዋላ እኳ እንተነበረ፣ ምንም ናይ ስራሕ ዕድል ስለ ዘይነበረኒ፣ ኣብ ገዛ ናይ ገንዘብ ጸገምን ናይ ናብራ ፈተናን ከቢዱኒ ስለ ዝነበረ፣ ሰበይተይ እውን ካብ ወትሩ ብዝተፈለየ መልክዕ ገንዘብ ከም ዘድልያን ቅርሺ ከም ዘይኣኽላ ዘሎን ምስ ነገረትኒ፣ እዚ ንምስዓር ክብል ዝኣተኽዎ ስራሕ እዩ። እቲ ዝተዋሃበኒ ስራሕ ከይፈተኹ ንኽኣትዎ ተገዲደ። እቲ ዝሃበትኒ ዝተወሰነ ገንዘብ ተቐቢለ ድማ ናብቲ ስራሕ ኣተኹ። ናብ ገዛይ ምስ ከድኩ ብዛዕባ እቲ ረኺበ ዝበልክዋ ስራሕ ከዕልላ ጀሚረ። ናይ መጀመርያ ደሓን ዝኾነ ክፍሊት ከም ዝተዋሃብኩ እውን ኣርኣኽዋ። እቲ ገንዘብ ድማ ንሓደ ሓደ ነገር ክኸውን ኢለ ብምሕሳብ ኩሉ ንበዓልቲ ገዛይ ኣረከብክዋ። ሰበይተይ እቲ ክፍሊት ጽቡቕ ምዃኑን ብዛዕባ እቲ ስራሕ እንታይነት ክትሓተኒ ጀመረት። ኣነ እውን እቲ ስራሕ ንሰብ ምክትታል ምዃኑ ነጊረያ። እቲ ዝከታተሎ ሰብ ድማ እታ ሰበይቲ ነቲ ኣብ ልዕሊኣ ዝኹብልል ዝሙት ዝፍጽም ንሰብኣያ ንኽእልሸላ ምስ መን እንታይ ከም ዝገብርን ብቪድዮ ቀሪጸ ከራኽባ ከም እትደሊ ነገርክዋ። እንድሕር ብዝግባእ ስርሐይ ዛዚመን ወዲአን ድማ 100,000 ከም እትኸፍለኒ ንበዓልቲ ገዛይ ኣረዳእኽዋ። ሰበይተይ እውን እቲ ስራሕ ቀሊል ምዃኑ ብመኪና ካብ ገዝኡ እንትወፅእ ጀሚርካ ብምክትታል ኩሉ ዝገብሮ ቀሪፅካ ምርካብ እዩ ተወዲኡ። ስለዚ እቲ ስራሕ ብደንቢ ክትሰርሖ ይግብአካ ብማል ክተደፋፍአኒ ፈተነት። ቅድሚ ሕዚ ከምኡ ሰሪሕኺ ትፈልጢ ዲኺ ብማል ሓተትክዋ። ንሳ እውን እኮ ከምኡ እያ ኢላትኒ በልክዋ። ብንቕሓት ሰበይተይ ተገሪመ ከይወዳእኹ ድማ ምናልባት ዓራት ዝሕዙ ኮይኖም ነቲ ኣሳሳይ ዝተወሰነ ቅርሺ ሂብካ ኣብቲ መደቀሲኦም ካሜራ ብሕቡእ ጌርካ ክትቀርጽ ትኽእል ኢኻ። ኣነ እውን በቲ ሰበይተይ እተርድአኒ ዝነበረት ከይዲ ተሓንጤ ካብኡ ኸ በይዛኺ እናበልኩ ብኣግርሞት ክሰምዓ ቀጸልኩ። ብዝግባእ ቀሪጽካማ ብድሕሪኡ ናብ 100,000ኻ ምጉያይ እዩ እምበር እቲ ስራሕ ተጀመረ። ካሜራ ኣዋዲደ ብዘይፍለጥ ኣከዳድና ናብ ሓደ ሆቴል ምስ ሓንቲ ጓል ክኣቱ ረኣኽዎ። ምስ ድምጾምን ምስሎምን ብዝግባእ ክኣትዉለ ይከኣሉ። እታ ምስኡ ዝነበረት ጓል ግን መልክዓ እንተረኣኽዋ ከስተብህለላ ፈተንኩ። ተመሲጠ ድማ ክሪኣ ጀመርኩ። ምእማን ኣይከኣልኩን። ዝረኣኽዎ ነገር ክኣምን ከቢዱኒ። ቀረጻይ ጠጠው ከብሎ ፈተንኩ። ግና እታ ክስልል ኢለ ዝኸድኩዋ ምስቲ ሰብኣይ ዝነበረት ጓል ንዓይ ሰበይተይ ኮይና ጸኒሓትኒ። ኣብ ቅድሚ ዓይነይ ክስዕማን ክሓቑፋን ረኣኽዎ። ንእንዳማተይ ሰብኣይ ክከታተል ዘይሓሰብክዎ ጉደይ ረኣኹ። መገዛ ሰበይተይ ኣብ ቅድሚ ዓይነይ ጠጠው ኢላ እንትሪኣ ምስ ካሊእ ሰብኣይ እንትትተሓቋቕፍ ልበይ ተጎደአ። ብጣዕሚ ሓዚነ። ይኹን እምበር ዝገበርኩ ገይረ ተጻዊረ ቀረጻይ ቀጸልኩ። ንምንታይ እየ ዝቐርጾ ዘለኹ ኢለ ድማ ንነብሰይ እንትሓትት መልሲ የብለይን። እንድሕር ዘይቀሪጸዮ ድማ እንታይ ዓይነት ቅጽዓት ከም ዝጽበየኒ ዘሎ ብዝግባእ እያ ርዲኣትኒ ዘላ። ወግዖም ቀጸሉ። ሰበይተይ ገንዘብ ክህባ ዓብዪ ሱቕ ክኸፍተላ እያ ትሓቶ ዘላ። ንሱ ድማ ርክብ ክገብሩ እዩ ዝደፋፍኣ ዝነበረ። ሰበይተይ ግን ድንግል ከም ዝኾነትን ሓዳር ከይገበሩ ርክብ ክፍጽሙ ከም ዘይኽእሉን፣ ሽዑ ግን ንስራሕ መጀመሪ ዝኸውን 1 ሚልዮን ቅርሺ ናብ ኣካውንታ ኣታዊ ክገብረላ እያ ትሓቶ ዝነበረት። ንሱ እውን ምንም ብዛዕባ ቅርሺ ከም ዘይጭነቕን ንዓኣ ንምርካብ ጥራሕ ከም ዝጭነቕን እዩ ዝነግራ ዝነበረ። ኣነ ግን ኣይኣመንኩን። እዚ ኩሉ ዝሪኦ ዘለኹ ሕልሚ እዩ ዝመስለኒ። ክስልል ኢለ ኸይደ። ሰበይተይ ተመላኺዓ ቀዲማትኒ ምስ ሓደ ሰብኣይ እሞ ድማ ምስ ክስልሎ ዝተሓሰበለይ። እቲ ቪድዮ ሒዘ ድማ ናብታ ዝለኣኸትኒ ሰበይቲ ኸድኩ። ግና እቲ ቪድዮ ክህባ ኣይከኣልኩን። ምኽንያቱ ንሰበይተይ ምስ ሰብኣይኪ ተዓጠረላ ኢልካ ኣሕሊፍካ ምሃብ ኣዝዩ ኸቢዱኒ። ንገዛይ ከይደ እቲ ተዋሂበዮ ዝነበርኩ ቀብዲ ንሰበይተይ ክምልሶ ስለ ዝደለኹ ሃብኒ ክብል ሓተትክዋ። ምኽንያቱ እቲ ስራሕ ከቋርጾ ስለ ዝደለኹ። እንተ ንሳ ግና እቲ ገንዘብ ኣጥፊአዮ እየ የለን ምስ በለትኒ ኣዝዩ ጨኒቑኒ። እቲ ስራሕ ክገድፎ እንተ ደኣ ኾይነ እንተገደደ እቲ ቅርሺ ክምልሰላ ስለ ዝግብአኒ ንሰበይተይ እቲ ስራሕ ክሰርሖ ስለ ዘይደለኹ እቲ ገንዘብ ክምልሰላ ሃብኒ እንትብላ ኣበየትኒ። እቲ ገንዘብ ከም ዘድልየናን እንድሕር ንስኻ ዘይትሰርሖ ኣነ ባዕለይ ክሰርሖ እየ ክትብል ተዛረበት። ኣነ ግና ዓርስኺ ኢድኪ ክትህቢ በልክዋ ብዘይተረድኣ ነገር። ምስማዕ ምስ ኣበየትኒ ግና ክምለስ ከለኹ ገንዘበይን ሻንጣይን ኣዳልውለይ ኢለያ ናብታ ሰበይቲ ኸድኩ። ሰበይተይ ግን ዝኾነ ብዛዕባኣ ዝፈለጥክዎ ምሽጥር ከም ዘሎ ተጠራጠረት። ናብታ እቲ ስራሕ ክሰርሕ ዝለኣኸትኒ ሰበይቲ ኸድኩ። ንምንታይ ስልኪ ደዊለልካ ዘይተልዕል ብምባል ክተፋጥጠለይ ጀመረት። ኣነ ድማ ካብቲ ስራሕ ክለቅቕ ከም ዝደልን እቲ ዝሃብክኒ ቅርሺ ክምልሰልኪ እየ በልክዋ። ንሳ ድማ ንምንታይ ኢኻ ትገድፎ ክትብል ሓተተትኒ። ኣነ እቲ ስራሕ ምኽታር ኮይኑ እዩ ተሰሚዑኒ። ንገንዘብ ክብል ናይ ሰብ ጉድ ምእላሽን ምክትታልን ኣጽሊኡኒ ኣሎ በልክዋ። ንሳ ግን መን እያ እታ ኣብቲ ቪድዮ ምስኡ ዘላ እንታይ ካያ ብማለት ፈራርሐትኒ። ለካ ኣነ ክቐርጽ ኢለ ምስ ከድኩ ንዓይ እውን ዝከታተል መዲባትለይ ስለ ዝነበረት ኣነ እናቐረጽኩ ምስቲ ዝነበረ ኩነታት ቀሪጹ ቀዲሙ ልኢኹላ ነይሩ። እቲ ቪድዮ ብምርኣይ እዚኣ እንታይካ ስለ ዝኾነት ኢኻ እቲ ዝቐረጽካዮ ቪድዮ ትሓብኦ ዘለኻ ኢላ ሓቲታትኒ። ኣነ ድማ ንዓይ እውን ሰላለ ከም ዝገበረትለይ ተረዳእኹ። እወ ኣነ ንዓኻ ኣሚነካ እየ ልኢኸካ ነይረ። ካብቲ ዝነበርኩሞ ሆቴል ንዓይን ንሰብኣይን ዝፈልጥ ሰብ እዩ። ሰብኣይኪ ምስ ሓንቲ ከምዚ ይገብር ኣሎ ኢሉ ዝለኣኸለይ ብምባል ኩሉ ነገር ቀዲማትኒ መረዳእታ ከም ዝሓዘት ነጊራትኒ። እቲ ነገር ከጣፍእን ሰበይተይ ዝገበረቶ ዋላ የሕርቐኒ፣ ኣነ ግና ኣሕሊፈ ክህብ ኣይደለኹን። ክቐርጽ ምስ ጀመርኩ ሃንደበት ሓትነኻ ሓሚማ ኢሎምስ እቲ ቪድዮ ከይቀረጽኩ ኣቋሪጸ ኸይደ ብምባል ነገር ከጣፍእ ዋላ እኳ እንተፈተንኩ ግን ኣይከኣልኩን። ኩሉ ተግባራት ኣብ ትሕቲ ቁጽጽራ ስለ ዝነበረ ሙሉእ ቪድዮ ከም ዝቐረጽኩዎን ግን ድማ እታ ጓል ዝኾነ ኣፍልጦ ከም ዝነበረንን ኣሕሊፈ ክህባ ከም ዘይደለኹን ተረድአት። ስለዚ መን እያ ተዛረብ ኢላ ካብ ሻንጣኣ ሽጉጥ ኣውፂኣ ድማ ክተፈራርሐኒ ጀመረት። ኣነ ግና ሰበይተይ ምዃና ነጊረያ። ንሳ እውን እሞ ንሰበይትኻ እየ ገንዘበይ ከፊለካ በለት። ግና ሰበይትኻ ኣብ ልዕሊኻ ክንድዚ ዝኣክል ክሕደት ፈጺማትልካ እንተላስ ንስኻ ግን ንምንታይ ኢኻ ኣሕሊፍካ ክትህባ ዘይደለኻ በለትኒ። ብዛዕባ ሰብኣያ እቲ ዘድልያ ሓበሬታ እንድሕር ደኣ ረኺባ ንዓይ ክትገድፈንን እቲ ቅርሺ ክምልሰላን ነገርኩዋ። እቲ ዝተቐረጸ ቪድዮ ሒዛ ብምኻድ ድማ እቲ ኣብ ልዕሊኣ ዝኹብልል ዝነበረ ሰብኣያ ኣርኣያቶ። ኣዝዩ ተደናገጸ። ናይ ትካል ዝሰርሐሉ ቢሮን ናይ መኪና ቁልፍን ሃባ ኢላ ድማ ኣሕደገቶ። ኣነ እውን ንሰበይተይ ከይደ እቲ ሳንጣይ ሃብኒ ኢለ ክዳነይ ጠቕሊለ ገዲፈያ ክወፅእ እንትብል ናበይ ሓዲግካኒ ትኸይድ ኣለኻ ኢላ እንትትሓተኒ ኣነ እውን እቲ ቪድዮ ኣርኣኽዋ። ንሳ ድማ እቲ ኩሉ ዝገበረቶ ንዓይ ክትብል ከም ዝኾነትን ኮፍ ኢለ ክሰምዓ ብምግባር ቅድሚ ሕዚ ናብ ሕክምና ከይደ ነይረ። ግና ድማ ሽዑ ታይፎይድ እዮም ኢሎምኒ። ሰበይተይ ግን እያ ከምኡ ክብሉኒ ጌራ፣ ምኽንያቱ እቲ ሕማም ከቢድ ስለ ዝነበረ ንኸይድንግጽ ኢላ እያ። ስለዚ ምስቲ ዶክተር ኮይና ሓሲናካ ኢና፣ ሕማምካ ታይፎይድ ዘይኮነስ ካንሰር እዩ ነይሩ። ስለዚ ኣብቲ ዝሰርሐሉ ቦታ ዝመጹ ዝነበሩ ኩሎም ሃፋትም ንዓኻ ንምድሓንን ህይወትካ ንምትራፍን ክብል መልክዐይ ከም ጽቡቕ ኣጋጣሚ እናተጠቐምኩ ንዓኻ ኣብ ወጻኢ ሃገር ከይድካ ንኽትሕከም ዘድልየካ 1,000,000 ቅርሺ ክሽፍን ዝገበርክዎ እዩ ምስ በለትኒ፣ ካብቲ ናተይ ሕማም ንላዕሊ ኣፍቃሪተይ ንዓይ ክትብል ዝኸፈለቶ መስዋእቲ ከብደይ ኣትዩ ሓዘነይ ወሰኸለይ። ኣፍቃሪተይ ብሰንከይ ንዓይ ካብ ሕማመይ ክተድሕን ገጽ ሰብ ዝረኣየቶ ከይኣክል፣ ኣነ ግን ከይተረዳእኹላ ዝበደልኩዋ ዝበለጸ ልበይ ጎዲኡኒ። ለካ ሰበይተይ ዝህባ ዝነበርኩ ቅርሺ ኣሻብ ወዲእኽዮ እንዳበልኩ ዝጨቃጨቃ ዝነበርኩስ ንዓይ መሐከሚ ትእክቦ ከም ዝነበረት ኣረዲኣትኒ። ሓልዮትን ተገዳስነትን በዓልቲ ቤተይ ናተይ ህይወት ክተድሕን ናታ ህይወት ኣብ ሓደጋ ኣተወት። እሞ በዓልቲ ቤተይ ሓጢኣተኛ ድያ ዘማዊት ድያ ክትበሃል? በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ። ንበዓልቲ ቤተይ ከም ዘማዊት ድየ ክቆጽራስ ዋላስ ንዓይ ክትብል ዝገበረቶ ኢለ ነዚ ነገር ይቕረ ገይረ ምስኣ ክቕጽል? በጃኹም ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ። ሰሰናዩ።